ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ዋዕላ ናይሮቢ መራሕቲ ሃገራት ኣፍሪቃ ሓድሽ ግብሪ ክሊማ ክእውጅ ምእማሙ፣ ኣብ ትግራይ መራሕቲ ተቃወምቲ ፖለቲካውያን ሰልፍታት ኣብ ትሕቲ ቀይዲ ምእታዎም፣ ብዛዕባ ምስዋር ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ወኪል ኤርትራ ኣብ ጀኔቫን ውድብ ሕቡራት ሃገራትን ዝምልከት ወፂኡ ዘሎ ዜናን፣ ኣብ ከብዲ ዝሓረሰት ጓል ኣንስተይቲ ዝተረስዐ ክንዲ ብያቲ ዝዓቐኑ መሳርሒ መጥባሕቲ ምርካቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብቲ ኣብ ኬንያ ንሰለስተ መዓልታት ዝቐጸለ ዋዕላ ክሊማ ኣፍሪቃ ዝተሳተፉ መራሕቲ ሃገራት እቲ ኣህጉር ክሊማዊ ለውጢ ንምግታእን ሳዕቤናቱ ንምብዳህን ሓድሽ ናይ ካርቦን ግብሪ ክተኣታቶ እማመ ኣቕሪቦም። እቲ ክካየድ ዝቐነየ ኣኼባ ሓያለ እማመታት ዝሓዘ ኣዋጅ ናይሮቢ ብምውጻእ ሎሚ ተዛዚሙ። እቲ ሰነድ ኣብቲ ዝመጽእ ወርሒ ሕዳር ኣብ ዱባይ ዝጋባእ ዋዕላ ክሊማ ኮፕ 28 ንዘቕርብዎ ዛዕባታት ምርኩስ ክኸውን እዩ ተባሂሉ ኣሎ። ተመራመርቲ ከም ዝብልዎ፣ ኣፍሪቃ ዋላ እኳ ግዳይ ናይቲ ዝኸፍአ ሳዕቤናት ክሊማዊ ለውጢ እንተኾነት፣ እታ ኣህጉር 12% ካብቲ ብዓለም ደረጃ ዘድሊ 300 ቢልዮን ዶላር ጥራይ እያ ትረክብ ዘላ። ቀንዲ በከልቲ ሃገራት ዓለም እውን ነተን ድኻታት ሃገራት እኹል ደገፍ ክገብራለን እቶም መራሕቲ ጸዊዖም ኣለዉ። ብጀካዚ ኣፍሪቃ ንዘለዋ ዕቑር ዓቕሚ ተሓዳሲ ጸዓት ክትዕብዮ ኣለዋ ኢሎም። ዓቕሚ ተሓዳሲ ጸዓት ኣፍሪቃ ካብቲ ኣብ 2022 ዝነበረ 56 ጊጋዋት ኣብ 2030 ናብ 300 ጊጋዋት ብምብራኽ ንዘለዋ ድኽነት ጸዓትን ኢንዱስትርያዊ ጠለብ ርትዓውነትን ጽሩይን ጸዓት ከተደንፍዕ ከም እትኽእል እቲ ኣዋጅ ይእምት። እቲ ንፈለማ እዋን ኣብ ዋዕላ ክሊማ ዝተሳተፈ መራሒ ኤርትራ ኢሳያስ ኣፈወርቂ ግን፣ እታ ኣህጉር ኣብ ክንዲ ትካቦ ኢዳ ትዝርግሕ ናይ ባዕላ ጸጋታት ከተጎስጉስ ተማሕጺኑ። ንሱ ኣብ መግለጺኡ፣ ነዚ ከቢድ ኣህጉራዊ ብድሆ ክሊማዊ ለውጢ ንምግጣም ኣፍሪቃ ክሰርሕ ዝኽእልን ተተግባርን ቅርጸ መቓን ምትሕግጋዝ ከተማዕብል ከም ዝግባእ ክጠቅስ እንከሎ፣ ኣብ ክንዲ ኢዳ ነቲ ህሉው ኩነታት ንዘብእስ ምትእትታውን ብልሹው ተግባራትን ዝዕድም ትካቦ ትዝርግሕ ጸጋታታ ብምጉስጓስ ድሌታታ ከተማልእ ከም ዝግባእ እዩ ኣስሚሩሉ። ኣብ መወዳእታ ድማ፣ ተኾብቲ ዝበሃሉ ብዝኣትውዎ መብጽዓታት ቢልዮናት ዶላራት ዝምሰጥ ከይህሉ ብምምሕጻን፣ ከም ኣፍሪቃውያን ካብቲ ንኹሉ ኣብ ዋጋ ዕዳጋ ዘእቱ ተመርኳስነት ንምግልጋል ጸጋታትና ባዕልና ብግቡእ ኣጓሳጒስና መደባትና ከነተግብር ይግባእ ኢሉ። ኣብቲ መራሒ ኬንያ ዊልያም ሩቶ ዘአንገዶ ዋዕላ፣ መራሕቲ ሃገራት ናይ ጅቡቲ፣ ደቡብ ሱዳን፣ ኢትዮጵያ፣ ታንዛንያ፣ ሴራሊዮን፣ ሩዋንዳን ሴኔጋልን ዝርከብዎም ሓያለ መራሕቲ መንግስታትን ሚኒስተራትን ተረኺቦም ነይሮም። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴሬዝን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈከን እውን ኣብቲ ዋዕላ ተሳቲፎም እዮም። ዓመት መጸ ሃገራት ዓለም ንበካለ ጋዛት ንምንካይ ዝተፈላለየ መብጽዓታት እኳ እንተኣተዋ፣ መጠን ዋዒ ዓለም ግን እናወሰኸ እምበር ክጎደል ኣይረአን ዘሎ። ተመራመርቲ ኣብ ዝሓለፈ ወርሒ ግንቦት ከም ዝበልዎ፣ መጠን ዋዒ ዓለም ንመጀመርታ እዋን ኣብ ዝቕጽል 5 ዓመታት 1.5 ዲግሪ ሴንቲግሬድ ክበጽሕ ትጽቢት ይግበር። ኣብዚ እዋን እዚ ዝሕተት ዘሎ ህጹጽ ጠለብ ድማ ነቲ መጠን ትሕቲ 1.5 ብምውራድ ምጉትኡ እዩ። ዛጊት ግን ተበግሶታት ሃገራት ከምቲ ዝድለ ኣድማዒ ስለ ዘይኮነ ከቢድ ሻቕሎት ፈጢሩ ይርከብ። ፖሊስ ክልል ትግራይ ንላዕለዎት መራሕቲ ተቃወምቲ ሰልፍታትን ኣተሓባበርቲ ናይቲ ጽባሕ ክካየድ ተመዲቡ ዘሎ ተቃውሞ ዝኾኑ መራሕቲ ተቃወምቲ ሰልፊ ኪዳነ ኣሚነን ተስፋ ሚካኤል ንጉሰን ኣብ ትሕቲ ቀይዲ ከም ዘእተዎም ተገሊጹ። ሰልፊ ናጽነት ትግራይ፣ ሳልሳይ ወያነን ባይቶናን ዝሓለፈ ሰሙን ኣብ ትግራይ ዘሎ ኩነታት ኣቓልቦ ክረክብን ስምምዕ ሰላም ፕሪቶርያ ድማ ኣብ ግብሪ ክውዕልን ሰላማዊ ሰልፊ ከካይዱ መደብ ከም ዘለዎም ዕላዊ ገይሮም ነይሮም እዮም። ይኹን እምበር ብመሰረት ኣዲስ ስታንዳርድ ዘርጊሓቶ ዘላ ሓበሬታ፣ ክልላዊ ፖሊስ ትግራይ ነቲ ጽባሕ ሰላማዊ ሰልፊ ንምግባር ዝቐረበ ሕቶ ብምንጻግ፣ ንላዕለዎት መራሕቲ እቶም ተቃወምቲ ሰልፍታትን ኣተሓባበርቲ ናይቲ ክግበር ዝተሓስበ ሰላማዊ ሰልፍን ኣብ ትሕቲ ቀይዲ ከም ዘእተዉ እዛ ማዕከን ጸብጺባ ኣላ። ፖሊስ ሰላማዊ ሰልፊ ከይካየድ ንዝቐረበሉ ሕቶ ዘነጸገሉ ምኽንያት ክገልጽ እንከሎ፣ ውሕስነት ህዝቢ ንምርግጋጽ ዋሕዲ ሓይልታት ጸጥታ ኣሎ ብምባል እዩ። ሕጂ ምእሳር ናይ ኪዳነን ተስፋ ሚካኤልን ዘጋጥም ዘሎ፣ ኣቦ ወንበር ሰልፊ ናጽነት ትግራይ ደጀነ መዝገበ፣ ኣቦ ወንበር ሳልሳይ ወያነ ሃይለ ጎደፋይ፣ ሓደ ካብ ላዕለዎት መራሕቲ ሰልፊ ባይቶና ዝኾነ ክብሮም በርሀን ኣብ መደበር ፖሊስ ቀዳማይ ወያነ ን3 ሰዓታት ኣብ ትሕቲ ቀይዲ ድሕሪ ምጽናሕ ናጻ ኣብ ዝተለቐቑሉ እዋን እዩ እዞም ክልተ ኣብ ትሕቲ ቀይዲ ኣትዮም ዘለዉ። ኪዳነን ተስፋ ሚካኤልን ኣባላት ፖሊስ ኣብ ትሕቲ ቀይዲ ዘእተዎም ብዛዕባ እቲ ጽባሕ ከካይድዎ መዲቦም ዝነበሩ ሰላማዊ ሰልፊ ኣመልኪቶም ኣኼባ ገይሮም ኣብ ከባቢ ቤት ጽሕፈቶም ኣብ ዝነበሩሉ እዋን እዩ። ምክትል ኣቦ ወንበርን ሓላፊ ጉዳያት ወጻእን ሰልፊ ናጽነት ትግራይ ኣለም ሰገድ ኣረጋይ ንማዕከን ዜና ኣዲስ ስታንዳርድ ኣብ ዝሃቦ ሓበሬታ፣ እቲ ከካይድዎ ሓሲቦም ዝጸንሑ ሰላማዊ ሰልፊ ኣብ ትግራይ ፍትሒ፣ ሰላም፣ ድሕንነትን ክህሉ፣ ኣብ ውሽጢ ዓዲ ተመዛቢሎም ዘለዉ ድማ ናብ መረበቶም ክምለሱን ኣባላት ሓይልታት ትግራይ ነበር ከኣ ሰርቲፊኬትን ካሕሳን ክወሃቦም፣ ከምኡውን ንኹሉ ዝሓቁፍ ምምሕዳር ክቐውም ጻውዒት ንምቕራብ ከም ዝነበረ ገሊጹ። ብተወሳኺ ሽዱሽተ ኣባላት እተን ሰለስተ ተቃወምቲ ውድባትን ካልኦት ሽዱሽተ ኣብ ምውዳብ እቲ ሰላማዊ ሰልፊ ዝተሳተፉ መራሕቲ መካይንን ምስ ንብረቶም ኣብ ትሕቲ ቀይዲ ከም ዝኣተዉ እውን ጠቒሱ ኣሎ። ግዝያዊ ምምሕዳር ትግራይ ኣብቲ ተቃውሞ ክሳተፉ ትጽቢት ዝግበረሎም ውልቀ ሰባት ብንጥፈት የፈራርሕ ከም ዘሎ መራሕቲ እዞም ፖለቲካውያን ሰልፍታት ንኣዲስ ስታንዳርድ ሓቢሮም ኣለዉ። እዛ ማዕከን ምስ ፖሊስ ክልል ትግራይ ርክብ ክትገብር ፈቲና ከም ዘይሰለጣ እውን ገሊጻ ኣላ። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ወኪል ኤርትራ ኣብ ጀኔቫን ውድብ ሕቡራት ሃገራትን ኣደም ዑስማን እቲ ዝነበሮ ስልጣን ገዲፉ ኣብ ስዊዘርላንድ ዕቑባ ሓቲቱ ክብላ ከም ብሊክ ዝኣመሰላ ስዊዘርላንዳውያን ማዕከናት ንጋዜጣ ኣርጎወር ሳይቱን ጠቒሰን ሓቢረን። እታ ኣብ ስዊዘርላንድ እትሕተም ጋዜጣ ዘርጊሓቶ ኣብ ዘላ ዜና፣ ኣብ ዝሓለፈ ቀረባ መዓልታት እቲ ኣምባሳደር ስርሑ ገዲፉ ናበይ ከም ዝኸደ ከይተፈልጠ ደሃይ ኣጥፊኡ ከም ዝነበረን ኣብ ማሕበራዊ ገጻት ኢንተርኔት ድማ ብተደጋጋሚ እቲ ኣምባሳደር መዝነቱ ገዲፉ ኣብ ስዊዘርላንድ ዕቑባ ሓቲቱ ዝብል ወረ ክዝርጋሕ ተራእዩ ዝነበረ ኮይኑ፣ ሕጂ ግና እቲ ወረ ሓቂ ዝመስል ዘሎ ብምባል ጸብጺባ። እታ ማዕከን ምስዋር ናይዚ ኣምባሳደር ምስቲ ኣብ ዙሪኽ ኣብ መንጎ ኤርትራውያን ተቃወምትን ደገፍትን ዘጋጠመ ጎንጺ ምትሕሓዝ ከም ዘይብሉ እውን ገሊጻ ኣላ። ከም ዝዝከር ኣብ ዝሓለፈ ቀረባ መዓልታት ብጀካ እቲ ኣብ እስራኤል ዘጋጠመ ኣብ ስዊዘርላንድ ኣብ ኣውራጃ ዙሪኽ ኣብ ኦፕፊኮን እትበሃል ቦታ ኣብ መንጎ ኤርትራውያን ደገፍትን ተቃወምትን ግጭት ዘጋጠመ ኮይኑ፣ 12 ካብቶም ኤርትራውያን መጉዳእቲ ከጋጥሞም እንከሎ፣ ሰለስተ ድማ ኣብ ትሕቲ ቀይዲ ከም ዝኣተዉ እያ እዛ ማዕከን ጽሒፋ ዘላ። ምስዋር ናይዚ ኣምባሳደር ከኣ ምስዚ ምትሕሓዝ የብሉን ድሕሪ ምባል፣ እታ ማዕከን ክትጠቕሶ ዘይመረጸት ናይ ውሽጢ ምንጪ እዩ ዝበለቶ፣ እቲ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ወኪል ኤርትራ ኣብ ጀኔቫን ኮይኑ ክሰርሕ ዝጸንሐ ኣደም ዑስማን፣ ኣብቲ ንሱ ዘካይዶ ኤምባሲ ገለ ሰባት ገንዘብ ከም ዝሓብኡ ከም ዝረኸበ ክትገልጽ እንከላ፣ እቲ ኣምባሳደር ድማ ነቶም ሓንጸጽቲ ናይዚ ተግባራትን ኣብ ውሽጢ ኤርትራ ዘሎ መሪሕነትን ገዲፉ ክስወር ከም ዝወሰነን፣ ብሰንኪ እዚ ድማ ኣብ ኤርትራ ሓያለ ኣዝዮም ጽልዋ ዘለዎም ሰባት ኣብ ትሕቲ ቀይዲ ከም ዝኣተዉን፣ ሕጂ ድማ ምስ ደገፍቶም ኮይኖም ይደልይዎ ከም ዘለዉን እቲ ሽሙ ዘይገለጸቶ ናይ ውሽጢ ምንጪ ከም ዝሓበረ እያ እዛ ጋዜጣ ገሊጻ ዘላ። እዛ ማዕከን ከኣ ነቲ ኣምባሳደር ሕቶ ክተቕርበሉ ኣብ ዝደለየት ከም ዘይረኸበቶን የዕሩኽቱ እውን ክረኽብዎ ከም ዘይከኣሉ ዘለዉ እያ ገሊጻ ዘላ። ነዚ ጉዳይ ብዝምልከት እታ ማዕከን ንሴክረታሪ ስደተኛታት ናይቲ እዚ ወኪል ዝነበሮ ኣውራጃ ይኹን ክፍሊ ጉዳያት ወጻኢ ፈደራል መንግስቲ ስዊዘርላንድ ርእይቶ ወይ ሓበሬታ ክህቡ ኣብ ዝሓተተትሉ እዋን ርእይቶ ካብ ምሃብ ከም ዝተቖጠቡን እቲ ኣምባሳደር ዕቑባ ሓቲቱ ዶ ኣይሓተተን እውን ሓበሬታ ክህቡ ፍቓደኛታት ከም ዘይኮኑን እያ ገሊጻ። እዚ ኸኣ ብምኽንያት ኣብታ ሃገር ዘሎ መሰል ምሕላው ዳታን ብሕታውነትን ምዃኑ እያ እዛ ማዕከን ጽሒፋ ትርከብ። ነዚ ተዘርጊሑ ዘሎ ዜና ብዝምልከት እውን ብወገን ኤርትራ ዝተዋህበሉ መግለጺ የለን። ኣብ ሃገረ ኒውዚላንድ ኣብ ዝርከብ ሆስፒታል ኦክላንድ ብመጥባሕቲ ዝወለደት ኣደ ክንዲ ብያቲ ዝኸውን መሳርሒ ሕክምና ኣብ ከብዳ ተረሲዑ። ኣሌክሲስ ውንድ ሪትራክተር ብዝብል ዝፍለጥ ክፉት መጥባሕታዊ ቁስሊ ንምውጣር ዝጥቀመሉ ልስሉስ መሳርሒ ድሕሪ 18 ኣዋርሕ ሕርሲ ተኣልዩ ኣሎ። እታ ከቢድ ቃንዛ ዝነበሮ እዋናት ዘሕለፈት ሰበይቲ ሲቲ ስካን ብምግባር እቲ መሳርሒ ቅድሚ ምርካቡ ብተደጋጋሚ ብሓካይም ተራእያ ነይራ እያ። ኣባላት ምክትታል ጥዕና እቲ መንግስታዊ ሆስፒታል ነታ ኣደ ግቡእ ሕክምና ምሃብ ፍሽለት ከም ዝነበሮም ክግለጽ እንከሎ፣ ሰብ መዚ ግን ይቃወምዎ ኣለዉ። ኮሚሽነር ጥዕናን ጉድለት ኣካልን ኒውዚላንድ ሞራግ ማክድወል ብወገና፣ እቲ ዝተገብረ ሕክምና ትሕቲ እቲ ዝግባእ ደረጃ ከም ዝወረደ ርኡይ እዩ። ምኽንያቱ እቲ መሳርሒ ሕክምና ኣብ ውሽጣ ከም ዘሎ ኣብ እዋን ስሩዕ መጥባሕታዊ መርመራታት ኣይተለለየን። ከም ውጽኢቱ ድማ ኣብ ውሽጢ ከብዲ እታ ሰበይቲ ተሪፉ። እቶም ኣብዚ መጥባሕቲ ዝተሳተፉ ሰብ ሞያ፣ እቲ ሪትራክተር ብኸመይ ኣብ ውሽጢ ከብዳ ክርሳዕ ከም ዝኸኣለ ወይ እውን ቅድሚ ምዕጻዉ ንምንታይ ከም ዘይተለለየ ዘረድእ መብርሂ የብሎምን ኢላ። እዚ መሳርሒ ካብ ፕላስቲክ ዝተዳለወን ዕብይ ዝበለን ኮይኑ፣ ኣብ ክልተ ቀለቤት ዝተዘርግሐ እዩ። ኣብ ሲ ሴክሽን ማለት ብመጥባሕቲ ዝፍጸም ወሊድ ድማ ዝተኸፍተ ማህጸን ምስ ተዓጽወን ቆርበት ቅድሚ ምስፋዩን ክእለ እዩ ዝግበር። ገራዲ ብርሃን ማለት ናን ሬድዮ ኦፔክ ዝበሃል ዓይነት ኣቕሓ ስለ ዝኾነ ድማ ኣብ ራጂ ስካን ክረአ ከም ዘይከኣለ እውን ተገሊጹ ኣሎ። ኣብ ሆስፒታል ከተማ ኦክላንድ ነታ ሰበይቲ ዝከታተል ዝነበረ ጉጅለ ሰብ ሞያ ነቲ ኣብ መጀመርታ ዝጥቀሙሉ ዝነበሩ ኣሌክሲስ ውንድ ሪትራክተር ብኻልእ ዓቢ ከም ዝተክኦ ዝገለጸ ኮይኑ፣ ነቲ ዝተተክአ ካልኣይ ሪትራክተር ድማ እዩ ኣብ ከብዲ እታ ሰበይቲ ረሲዕዎ። ኣብቲ ሆስፒታል መሳርሒ ኣብ ውሽጣዊ ኣካል ሰባት ክርስዕ ኣብ ውሽጢ 2 ዓመት ንኻልኣይ ግዜኡ ምዃኑ ይግለጽ። እታ ሰበይቲ እቲ መሳርሒ ክሳብ ዝወጽእ ኣብ ቃንዛ ከም ዝጸንሐት ዝሓበረት ኮሚሽነር ማክድወል፣ ኣብ ጥዕናኣን ህይወታን ከምኡውን ኣብ ስድራ ቤታ ዘሕደሮ ጽልዋ ብዝምልከት ንእተልዕሎም ቅሬታታት ቅቡል እየ ዝገብሮ ኢላ። እታ ኣብ ዒስራታት ዕድመ እትርከብ ግዳይ ኣብ 2020 ድሕሪ ምሕራሳ ክሳብ ሕጂ 18 ኣዋርሕ ብዙሕ ግዜ ናብ ሓኪም ከም ዝኸደት እውን ተገሊጹ። ብሰንኪ እቲ ቃንዛ ድማ ኣብ ሓደ ኣጋጣሚ ናብ ክፍሊ ህጹጽ ረድኤት ረድኤት ናይቲ ሆስፒታል ከይተረፈ ከይዳ ነይራ እያ። ይኹን እምበር እቲ ኣብ ውሽጣ ዝተረስዐ መሳርሒ ን18 ኣዋርሕ እንዳ ኣቐንዘዋ ከይተፈለጠ ድሕሪ ምጽናሕ እዩ ሕጂ ወፂኡ ዘሎ። ብመሰረት ካብቲ ሆስፒታል ዝወፀ ሓበሬታ ኣብ እዋን መጥባሕቲ ወሊድ ናይታ ነፍሲ ጾር ዝነበረት ውልቀ ሰብ ብኣካል ዝነበሩ ሰብ ሞያ፣ ሓደ ሓኪም ናይ መጥባሕቲ፣ ኣርባዕተ ነርሳት፣ ክልተ ሓካይም መደንዘዚ፣ ክልተ ቴክኒሻናት መደንዘዝን ሓንቲ መወለዳንን እዮም ነይሮም። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።